ካብ መዳለውቲ ኮሚቴ ኣከባብራ ለካቲት 11 ናብ መላእ ተጋሩን ፈተውቲ ተጋሩን ነበርቲ ጣልያን። ህዝቢ ትግራይ ብዝተፈላለዩ ገዛእቲ ዝበጽሖ ዝነበረ ከቢድ ወጽዓ፣ ብዘይካ ብረታዊ ቃልሲ ካሊእ መፍትሒ ዕጹው ምዃኑ ኣሚኖም፣ 11 መናእሰይ ሸውዓተ ብረት ሒዞም፣ ንሕና ንጀምሮ እሞ ኣሽሓት ስዒቦምና፣ ብናትና መስዋእቲ ህዝብና ሓራ ክወጽእ እዩ ኢሎም፣ በረኻ ደደቢት ወሪዶም፣ ፈላመይቲ ናይ ሓርነት ጥይት ካብ ትትኮስ፣ እንሆ 50 ዓመት ክተኽብር ትቀራረብ ኣላ። ተጋሩ ነበርቲ ጣልያን እውን፣ ለካቲት 11 ብጣልያን ደረጃ ኣብ ከተማ ሚላኖ ብድሙቕ ክኽበር ብዝተወሰነ መሰረት፣ ምድላዋት ከም ዝተጀመረ እናሓበርና፣ መላእ ተጋሩ ነበርቲ ጣልያንን ፈተውቲ ተጋሩን እዛ ክብርቲ ታሪኻዊት ዕለት ብሓንሳብ ንምኽባር ክትርከቡ ብኽብሪ መጸዋዕታና ነቕርብ። መዳለውቲ ኮሚቴ ድማ፣ ህዝብና ካብቲ ዘለዎ ጭንቂ መታን ክህደስ ናይ ሙዚቃ ሰብ ሞያታት ብምዕዳም ዝበለጸ ደሚቑ ክውዕል ወሲኑ ኣሎ። በዚ መሰረት፣ ኣርቲስት ተወልደ የማነ ምስ መተሓባበርቱ ሰመረ ሙሴ መለይ፣ ኣበራ ዮሃንስ፣ ሃብቶም ተኽላይ፣ ሲስና ቦሎና ክውዕሉን ከምስዩን እዮም። ዕለትን ቦታን፣ 22 ለካቲት 2025 ካብ ሰዓት 11 ናይ ንግሆ ክሳብ ሰዓት 24። ዝዳለወሉ ቦታ፣ ኣብ ግራንድ ሆቴል ባሮነ ዲ ሳሲ፣ ቪያ ቪቶሪዮ ፓዶቫኒ 38፣ ሴስቶ ሳን ጆቫኒ። ክብርን ሞገስን ንቶም ጉርዲ ዘይወጾም ናይ ሎምን ናይ ትማልን ስዋኣትና። ካብ መዳለዊት ኮሚቴ ለካቲት 11፣ ማሕበር ተጋሩ ሰሜን ጣልያን።